ጀነራል ኣማን ዓንዶም መበቆል ዓዱ ጸዓዘጋ ኮይኑ፣ ብ21 ሓምለ 1924 ዓመተ ምህረት ኣብ ካርቱም ሱዳን ተወሊዱ። ዝተማህሮ ዓይነት ትምህርትን ደረጅኡን ናይ ኣሜሪካ ወንጌላዊት ቤተ ክርስቲያን ቤት ትምህርቲ ካርቱም፣ ኮሌጅ ካምቦኒ ኣስመራ፣ ቅዱስ ጊዮርጊስ ወተሃደራዊ ቤት ትምህርቲ ካርቱም፣ ኣብ ኣሜሪካ ከተማ ዋሽንግተን ዲሲ ካብ ዝርከብ ሃዋርድ ዩኒቨርሲቲ ብቐዳማይ ዲግሪ ተመሪቑ። ዝበጽሖ ደረጃን ስልጣንን ኣዛዚ ሳልሳይ ክፍለ ሰራዊት፣ ላዕለዋይ ኣዛዚ ልኡኽ ሰራዊት ኢትዮጵያ ኣብ ኮርያ፣ ወተሃደራዊ ልኡኽ ኣብ ኤምባሲ ኢትዮጵያ ኣብ ኣሜሪካ፣ ኣብ ኦጋዴን ምስ ሶማል ኣብ ዝተኻየደ ኲናት ንሰራዊት ኢትዮጵያ መሪሑ ተዋጊኡ ብዘመዝገቦ ዓወት ከኣ ኣንበሳ ምድረ በዳ ዝብል ቅጽል ስም ተዋሂብዎ። ኣማን ዓንዶም ኢጣልያ ንኢትዮጵያ ወሪሩ ምስ ሓዛ፣ ኣብ ሱዳን ምስ ዝነበረ ሰራዊት ሃይለ ስላሴ ተጸንቢሩ፣ ድሕሪኡ እውን ናብ ኢትዮጵያ ብምኻድ ቅልጡፍ ምዕባለን ልዑል ወተሃደራዊ ብቕዓትን ከርኢ ጀመረ። ኣብ ኲናት ኦጋዴን ብዘመዝገቦ ኣንጸባራቒ ዓወታትን ዝናን ጅግንነትን ጀነራል ኣማን ዓንዶም ሰማይ ክዓርግ ጀሚሩ። ስም ኣማን ዓንዶም ሰማይ ክዓርግ ዝተዓዘበ ንጉስ ሃይለ ስላሴ ንኣማን ዓንዶም ካብ ስልጣኑ ኣደስከሎ። ኣብ 1974 ዓመተ ምህረት 120 ኣባላት ዝሓዘ ካብ ኩሉ ሰራዊት ዝተዋጸ ካብ ሻለቃ ወይ ከኣ ሜጀር ንታሕቲ መዓርግ ንዝነበሮም ኣዘዝቲ ወተሃደራት ኣብ ዘቖምዎ ደርግ ዝጽዋዕ ኮሚቴ ወይ ጉጅለ ንሃይለ ስላሴ ካብ ስልጣኑ ምስ ኣውረድዎን ምስ ኣሰርዎን፣ ህዝቢ ኢትዮጵያ መታን ክቕበሎም ንዝናን ክብርን ጀነራል ኣማን ዓንዶም ንምጥቃም ከም ኣቦ ወንበር ደርግን ፕረዚደንት ኢትዮጵያን ላዕለዋይ ኣዛዚ ሰራዊትን ኮይኑ ክመርሖም መሪጾሞ። ይኹን እምበር እቲ ስልጣን ስማዊ ከም ዝነበረ ዝተገንዘበ ጀነራል ኣማን ዓንዶም ንኹሉ ነቲ ዝገብርዎ ዝነበሩ ንጥፈታት ክነቕፎም፣ ሃገር ብኮሚቴ ክትመሓደር ከም ዘይትኽእልን ክዛረቦም ጀሚሩ። ከም ጸሓፊ ናይ ደርግ መንግስቱ ሃይለማርያም ስለ ዝነበረ ኸኣ፣ ጀነራል ኣማን ዓንዶም ብዘይ ኣፍልጦ ደርጊ ዝኾነ ይኹን ውሳኔ ክውስን ይኹን ክእዝዝ ከም ዘይክእል ኣፍሊጦሞ ነበሩ። ይኹን እምበር ካቢኔ ሚኒስትራት ኣቑሙ ክመርሕ ክእክብን ጀሚሩ ነበረ። ደርግ ጀነራል ኣማን ዓንዶምን ቀንዲ ዘየሰማምዖም ጉዳይ።